لا تتبتب وفيري كبرعيك أنا ما تنبعي كتفقيني لهاريري سلام تخطاتلتنا الشانل كمي كان يخون كمي تخونو سنة كتكوننا يوتر من يوتيو لو من ريارستي لنفس وكفنا زد لينا أبزوانزي كتابة عالم نابي خيدالو أبزينا تريو نقرط رايدي كونس نعاخي نعاي أولك أو هيوتنا انتاي تسألوا خمس عالنا يخل بخمي كن كيدالنا عبا مستوعال زد ليو جزيو سلزي زا فيديو زيا نتخال فيديو انتزيراهم نزياك سامو داتا مراي بطبق خدليكم يو أب هيوتنا دما أقداسو نزلو حبريتان فلتاتني كله سلزي كسام موداتا تقند مخرنات يا موداتا يكب مجمريا تزلو كنتات يغلط كينا وحنا ناوخن كيدينا نزا فيديو نخجبرا زجددن ويكا كامنتاي تبقيسي خجبرا وسينا داريلنا نوي حواني وسيدا خجبرا نابلكو جن مچم حج جبرا لهم السدما زلنا يكونتات ازيف لو يكونتات نايكوتبا ويكا different economic conditions يزلو حجي مجمريا inflation ويكا زغبابه نايكوتبا زل على المزارع وزع أمريكاي تمساسالي خاب كال زغبابي ناي ويكا inflation أب أمريكا ناي 4 عامت ريكورد هاي أب 4 عامت زحالة زي تراي أو on average كباب شمنتن بحمشت percent يركب that's very high بخالا زراربا نجارات هذا بحال ده يكونوا أب average توسينا نجارات واقوم بشمنت percent كوسخ وسيخلون كوسخ كم زخل ينقرنا مالتيو كمو ناي ندادي ناي غاز 4% higher على كابت قدم زنبرو سلازي this is very very high من نوابرو نهيوتنا كساب كندينا خبري خيدالو غزاغراي كومون كاروت من نوابرو كاند دما اسبيزاتات بفلا اسبيزا كساب 10% وسيخو خمزلو واغاتاتو مستوعال يدلي اذا حبريتازي ولا بافريكا انتلخا بزلا على منقدي كتنكفكا كتصلوا كان زخليمو مستوعال كدليه مالتيو سلازي اب كم زكونتات كينا خنغبرو خلنا عبي ادلاينت كلولو هجي زلنا يكونتات نابي غصي خيدالو تيلنا ناب ريسيشنز بحال كونتاتنا نخيزلنا ريسيشن مالت بحفشا تقطبا زغودللو قطبا نهاجرات نتاعت غصو زخدلو بقلل زبالي اب ريسيشن تايقاطم دحريلكمني كامبانيتات بزحات كامباني out of business يخونا ويكا bankrupt يخونا مغنياتو كن ريانا سنهيلنا سلامتاي كامبانيتات bankrupt كخونا يخيلا ويدما بيزنسنا قدلي يخيد مرايد لي بزحات كامبانيتات قدمنا bankrupt ويكا business ناتن تي سرح ناتن تي مشطاناتن قدلي لمسكن انتهي زقبرا مجمريا سرحتنياتات كسوقاي جمرا سلازي تي exact recession تي ايكونومي هو بس هيلن ابزن زمص حيده توارح جن بزو حسابات يزاربو شد شورحي 4 ورحي 3 ورحي عمد ابوشتو خبصح زخيليو از مالت دما بزوحات كامبانيتات سبات كسوقو خمس خلا بخالا زراربا بزو حساب كاب سرحو لي اوف ويكا unemployed كون كمخانو مفلاتن مصباين يدلي قال دما interest rate borrowing ገንዘብ ከባንክ መልቃህ አዝዩ ከቢድን ክቡር ከውኒው እዚያን በዚያድ ማያት ሐረካብቲ ነቲ ክራይሲስ ዘንህር መብዛሕት ግዜ ካበይ ብጋስ እቲ ናይ አሜሪካ ፌደራል ሪዘርቭስ በሃል እቲ ናይ ኢንትረስት ሬት ወይ ካምፓኒታት ካብ ናሓተደን ወይ ድማ ባንክታት ካብ ናሓተዶም ክልቅሑሉ ዝኽእሉ ኢንትረስት ሬት ስለዘለዓሉ እዚ ድማ ቀጥታ ናብ ዓሚል ወይ ናብ ቢዝነስ ስለዝኸይድ ካምፓኒታት ገንዘብ ኢዚ ማኒ ናወሰዳ ብቐሊሉ ገንዘብ ናወሰዳ ኢንቨስት ዝገብራ ዝነበራ ናት ኤኒሞር ስለዝኾነን በዚ መልክዕ ዝጀመረ ካብ መወዳእታ ናይ ላስት ይር ዝጀመረ እዩ እናቶ ጋማድሐ ኣብ ልዕሊኡ ናይ ራሽያ ተወሲኽዎ ኣብ ልዕሊኡ ከም ብሓድሽቲ ፌደራል ሪዘርቭስ ንኢንፍሌሽን ኮንትሮል ክገብር ኢሉ መሊሱ ኢንትረስት ሬት ከልዕል ጀሚሩ ኢንትረስት ሬት ምስለ ዓለ ድማ ኣገይን ስካርሲቲ ናይ ካፒታል እቲ ገንዘብ ናይ ምልቃሕ ካምፓኒታት ብዙሕ ገንዘብ ተለቂሐን እየን ዝሰርሓ ስለዚ እቲ ናይ ልቃሕ ዋጋ እናኸበረ ምስ ከደ ገንዘብ ክልቃሕ ኣይከላንን ብመንፅር ቢዝነስም ይዝሕል ኢንቨስትመንት ይዝሕል ናይ ስራሕ ምዝጓብ ከምኡ ድማ ቢዝነስ ኮንትራክሽን ይዝሕል እዚ ኣብ ቢዝነስ ዝኮን ከሎ ዋላ ንዓሚልካ ካብ ዝኾነ ባንክ ከይድካ ገንዘብ ክትልቃሕ ወይ ገለመለ ኣዝዩ ከቢድን ክቡርን ክኸውን እዩ እዚ ድማ ነቲ ሪሴሽን ንብሎ ዘለና ዘቀላጥፍን ዘሕይልን ይኸውን ማለት እዩ ዓበ ብስራት ንተኸታተልቲ ናይዚ ቻነል መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ
ብዙሓት ተማሂርኩም ክትመሃሩ ትደልዩን ከም ዘለኹ ይፈልጥ እየ ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ ቴንክ ዩ ቨሪ ማች ገንዘብ ብቐሊሉ ክረክብ ዘይክእል ተኮይኑ እቲ ዓሚል ወይ ከዓ እቲ ሰብ እቲ ኮንሱመር ማለት እዩ እቲ ኮንሱመር ስፐንዲንግ ዲክሪዝስ ናይ ምግዛዕ ዓቕሙ ናይ ምሕሻሽ ዓቕሙ ናይ ገንዘብ ምጥፋዕ ዓቕሙ ይጎድል ስለ ዝጎድል ድማ ካምፓኒታት ቀረበን የጉድላ ቀረብ ስለ ዘጉድላ ነቲ ትካለንሲ ብዙሕ ነገር የፍርኒ ዘሎ ስለ ዘይፍሪ ሰባት ይሰጉግሶ እቲ ሰርክል መሊሱ ንታሕቲ ገፅና ነቲ ኢኮኖሚ ከም ዝወርድ ይገብሮ ድምር ናይ ዝኽእሉ ውፅኢት ድማ ስቶክ ማርኬት ንታሕቲ ገፁ ይወርድ ኢንፋክት ስቶክ ማርኬት ኣቐዲሙ ዝወርድ ፅኒሕና ንሪኢና ስቶክ ማርኬት ኣቐዲሙ ቅድሚ እዚ ነገራት ምክንያቱ ስቶክ ማርኬት መብዛሕትኡ ግዜ ናይ አንቲሲፔሽን ጌም ወይ ከዓ ናይ ትፅቢታት ጌም ስለ ዝኾነ እዚ ኩሉ ነገራት ክኸውን ይኽእል እዩ ንዝብል ግምት እዩ ኣብቲ ፕራይስ ናይ ስቶክስ ይዝትዎ ስለዚ ኮለ ጌና እዚ ነገራት ዝኸይራናዮ ስቶክ ማርኬት ክጎድል ንነዊሕ እዋን ንዕዘብ ኣለና እዚ ድማ ቨሪ ቨሪ ኢምፖርታንት ታይም ክኸውን ማለት እዩ ካበይ መፅኡ እዚ ሓበሬታ እዚ ሪሴሽን ከም ዝመፅእ ወይ ከዓ ኢኮኖሚክ ፀገም ከም ዝመፅእ ካበይ ካ ፈሊጥካዮ ጆርጆ እንድሕር ኢልኩምኒ ሌትስ ጎ ኣነ ጥራይ ኮንኩ ዝብል ዘለኹ ዓለም ምሉእ ዝዛረብ ዘሎ መጀመርያ ኢሎን ማስክ ናይ ቴስላ ናይ ስፔስ ካምፓኒ ናይ ካልእ ዝተፈላለዩ ካምፓኒታት ናይ ዓለምና ዝሃብተመ ኢሎን ማስክ ኣብ ዝቐረባ ኣብ ትዊተር ሓደ ሰብ ሓቲትዎ ሪሴሽን ክመፅእ ኢልካ ተኣምን ዲኻ ኢልዎስ ክመፅእ እዩ ብርግፅ ኣድላዩ ድማ ስለዚ ብዙሓት ገለገለ ገንዘብ ብናፃ ስለ ዝነበረ ሰብ ኣብ ብድዕ ናብ ካልእ እንዲኣትዩ ነይሩ ገለ ካምፓኒታት ባንክራፕት ክኾን ኣለዎን እቲ ኢኮኖሚ ድማ ኩል ዳውን ክኸውን ኣለዎ ከምኡ ድማ ብሰንኪ ኮቪድ ሰብ ኣብ ገዝኡ ኮይኑ ይሰርሕ እሞ ናብ ካምፓናይ ንምለስን ኢና ገለ መለ ዝብል ኣርጊመንት ዝመፅእ ነይሩ ሕጂ እዚ ነገር ከብቂ እዩ ኢንፋክት ኢሎን ማስክ ሰራሕተኛታት ናቱ ኣብ ኦፊስ መፅኦም ክሰርሑ ዘይደልዩ እንተኮይኖም ተሰጊኩም ኣለኹም ኣብኡ ከለኹ ኢልዎም ነይሩ ድሕሪ እዚ ትዊት ምግባር ማለት እዩ ስለዚ ብዙሕ ሰራሕተኛታት ቁሩብ ናይ ብድዐ መንፈስ ኣምፅኦም ነይሮም ምክንያቱ ብዙሕ ስራሓት ካምፓኒታት ካብ ኮቪድ ውፅእ ምስ በላ ሰራሕተኛታት ናብትን ይብላ ስለ ዝነበራ ምርጫ ስለ ዝነበሮም ናይ ሰራሕተኛታት ብዙሕ ተደላይነት ነይሩ ሕጂ ግን በንፃሪ ክኸውን ስራሕ ምርካብ ኣሸጋሪ ክኸውን ዳትስ ዋይ ድማ ኢሎን ማስክ ዝዛረብ ዘሎ ማለት እዩ ኢሎን ማስክ ጥራይ ግን ኣይኮነን ካልኦት ከንታይ ይብሉ ናይ ጄፒ ሞርጋን ቼዝ ዝበሃል ሓደ ዓብይ ናይ ዓለምና ባንክ ናይ ኣሜሪካ ማለት እዩ ናቱ ሲኢኦ ኣብዚ ግዜ እዚ እቲ ፌደራል ሪዘርቭስ ወይ ከዓ ናይ ኣሜሪካ ሴንትራል ባንክ ነዚ ኢንፍሌሽን ዘሎ ክቆፃፀር ወይ ድማ ነቲ ኢንፍሌሽን ንክቆፃፀር ክብል ዝገብሮ ዘሎ መንገዲ ካብ ሬሴሽን ከትሕነና ኣይክእልን እዩ ስለዚ 33% ጥራይ ዓቕሚ ዘለዎ ካብ ሬሴሽን ከትሕነና ብካልእ ዘረርባ ሬሴሽን 66% ወይ 67% ተኽእሎ ኣለዎ ንኸጋጥም ይብለና ስለዚ እዚኦም ዓበይቲ ኪላታት እዮም ካልእ ቢልዮነር ካሮል ኣይከን ዝበሃል ሓደ ካብቶም ጃየንትስ ናይ ስቶክ ማርኬት ኢንቨስተርስ እዩ ስለዚ ንሱ ድማ ይብል ኣሎ ሬሴሽን ምምፅኡ ዘይተርፍ እዩ ኢቨን ካብኡ ዝገድድ ካብ ሬሴሽን ዝገድድ ከንታይ እዩ ዲፕሬሽን ኣይሆብ ንኸምኡ ማለቱ ኣይከውንን ግን ካሮል ኣይከን ሓደ ካብቶም ዓለምና ፅን ኢላ ትሰምዖም እያ ብዛዕባ ኢንቨስትመንት ክዝረብ ከሎ ካልእ እውን ሊዮን ኮፐርማን ዝተባሃለ ቢልዮነር እውን ንሱ እውን ንፁር ሬሴሽን ክመፅእ ምዃኑ ኣብ ኣሜሪካ ቁጠባ ናይ ኣሜሪካ ሬሴሽን ከጋጥሞ ምዃኑ ይዛረብ ናይ ኣሜሪካ ሬሴሽን ተጋጢሞ ኤሮፓ ኦልሬዲ ኣብ ሬሴሽን ኣለዉ ክንብል ንኽእል ብሰንኪታ ኣብ ራሻ ኣብ ዩክሬን ኣጋጢሙ ዘሎ ኩነታት ስለዚ ናይ ካልእ ተወሳኺ እውን ናይ ዌልስ ፋርጎ ዝተባሃለ ናይ ኣሜሪካ ባንክ ሲኢኦ እውን it's going to be hard to avoid some kind of recession ይብለና ብኻልእ ዘረርባ ሬሴሽን ዘይተርፍ ምዃኑ ደጋጊሞም ኩሎም ይሕብሩ ናይ መወዳእታ ድማ ናይቶም ፎርቹን 500 ዝበሃሉ ተን ዓበይቲ ካምፓኒታት ናይ ኣሜሪካ ሲኢኦስ ናቶም ሰርቬይ ተገይሩሎም እንታይ ኢሎም 75% ናይቶም ሲኢኦስ ኢሎም ሬሴሽን ከም ዘጋጥም ርዱ እዩ it's just a game of anticipation ክመፅእ ምዃኑ ብንፁር ፈሊጥና ኣለና መዓስ ይመፅእ ትሕቶ ብምባል ይዳለውን ናብ ምድላው ከም ዘለውን እንታይ ክገብሩ ከም ዝኽእሉ ስትራቴጂ ናቶም ኣብ ምቕናዕ ከም ዝርከቡን ይገልፁ ማለት እዩ እዚ ከም ዝኸውን ከሎ ስቶክ ማርኬት ከመይ ኣሎ ከመይ ኩነታት እዩ ዘሎ ናይ ስቶክ ማርኬት ክንርኢና ሕጂ እንታይ ይመስል ንስቶክ ማርኬት ከርእየኩም እየ ስክሪናተይ ባህር ስቶክ ማርኬት ክንዛረብ ከለና ኩሉ ግዜ ኣዝዩ ሰፊሕ ግራት እንድዩ ብቕልል ዝበለ ንኽንርድኦ ኤስኤፒ 500 እየ ዝመርፅ ተን ቀዳሞት
500 ዝዓበያ ካምፓኒታት ናይ ኣሜሪካ ዳርጋ ንፀብራቕ ናይ ሙሉእ ቁጠባ ናይ ኣሜሪካ ክንብሎ ንኽእል ከምኡውን ቁጠባ ዓለም እውን ስለ ደንፀባርቓ ናብ ሙሉእ ዓለም ስለ ዘለዋተን ካምፓኒታት ሶ ብርክታት ናተን እንተሪእናዮ ዝሓለፈ 5 መዓልቲ ከመይ ነይሩ ከምዚ ንሪኦ ዘለና 3% ጎዲል ነይሩ ዝሓለፈ ሓደ ወርሒ 5% year to date ማለት እዛ ዓመት ካብቲ ጅምር ክሳብ ዝዓለት እዚኣ ዘሎ 23% ጎዲሉ ኣሎ ይብለና ኣሎ so 23% is quite a lot ስለዚ ገለ ካብቶም ዓብ ድሮፕ ዝተገበረሎም እዋናት ምዃኑ ንርኢ ኣለና ስለዚ 23% ናይ ሓደ ዓመት ተወሲድካ ናብ ጎደለየ ዝኸይድ ምክንያቱ ካብ ድሮፕ ናብ 5 ዓመት ተወሲድካ again ናብ ፖዚቲቭ ሬንጅ ትምለስ ናይ ማክሲማም ዓመታት ተወሲድካ ድማ ረይዎ 300% ወሲኹሎ ስለዚ ኩሉ ግዜ ኣብ ሓፂር ግዜ እዩ እቲ ምጉዳል ንብሎ ዘለና እጂ ዝያዳ ስፍሕ ዝበለ መግለፂ ንክኾነና ካብ S&P 500 ጥራይ ወፂና እንታይ ክንገብር ኢና ንካልኦት ድማ ከም በዓል ናስዳክ ሚእቲ ከምኡውን ዳው ጆንስ ዝበሃል ናይተን ዝዓበያ 30 ካምፓኒታት ናይ ኣሜሪካ ዝሽፍን እንተሪእና ሰለስቲኦም ብሓደ መንገዲ ኣንቆልቁሎም ንሪኦም ኣለና year to date ማለት እዛ ዓመት እዚኣ ክሳብ ዝዓለት እዚኣ ማለት እዩ ስለዚ ናስዳክ እቲ ናይ ቴክኖሎጂ ሴክተር 31% ድሮፕ ገይሩ ኣሎ ዳው ጆንስ ከዓ 18% ምክንያቱ ውሕዳትን ናብ ዝተፈላለየ ሴክተርስ ኣዝየን ስቴብል ዝኾነ ካምፓኒታት ስለ ዝኾነ ኣብዚ ግን 23% ንርኢ ማለት እዩ again ኣብዚ እውን ናይ 5 ዓመት ተወሲድ ናይ 1 ዓመት ተወሲድካ እቲ ምጉዳል ይጎድል 5 ዓመት ተወሲድካ ኩሎም ፖዚቲቭ ይቕየሩ ማለት እዩ ስለዚ ኣብ ሓፂር ግዜ ይጎዲሉ ዘሎ እምበር ኣብ ነዊሕ ግዜ ተሪኻ ግዜ ፖዚቲቭ ሪተርን እዩ ዘለዎም እዞም ፋውንደርስ ምክንያቱ ስቶክ ማርኬት ነዊሕ እዋን ተፀኒሕካ ኩሉ ግዜ ፖዚቲቭ ሪዛልት ናይ ምምፃእ ተኽእሎ ስለ ዘለዎ ማክሲማም ተወሲድና ድማ ከባቢ ናይ 40 ዓመት ተመሊስና እንተሪእና ድማ ከም ንሪኦ ዘለና እቲ ቻርት ናይ ኩሎም ንላዕሊ ገፁ ይርኢ S&P 500 ዝለዓለ ዳው ጆንስ ዝለዓለ 36% ንላዕሊ ከይዱ ይብለና ማለት እዩ እዚ እቲ ብዓይኒ ፋንድስ ብዓይኒ ማርኬት ክንሪኦ ከለና እዩ ብዓይኒ ካምፓኒታት ተሪእናዮ ኸ ከመይ ኣለዉ እቶም ዓበይቲ ካምፓኒታት ከም በዓል ኣፕል ተሪእና ኣብዚ ዓመት year to date ኣብዘን ዝሓለፋ 6 ኣዋርሕ ክሳብ ዛለዉ መዓልቲ ማለት እዩ year to date ተሪእና ኣፕል ክንደይ ኣሎ ይብለና ኣሎ ከባቢ 27% ድሮፕ ገይሩሉ ኣፕል ኣይፎን ማለት እዩ ኣማዞን 37% ቴስላ 45% ማይክሮሶፍት 26% ጉግል ድማ 25% እንታይ ንርኢ ኣለና እዚኦም ካምፓኒታት እዚኣቶም ኣዝዮም ብሉፃት እዮም ስቲል እቲ ቢዝነስ ናቶም ዝተቐየረ የለን ብርክናቶም ግን ጎዲሉ ኣሎ ምክንያቱ ዝዓበየ ክፋል ናቱ ካብ ፓኒክ ናይ ዴይ ትሬደርስ ዝመፅእ ስለ ዝኾነ ሪቴል ኢንቨስተርስ ኣብ ዝሓለፈ 2 ዓመት ብፍሉይ ኢንቨስት ክገብሩ ስለ ዝፀንሑ መጠን ንታሕቲ ክወርድካ ንመጀመርያ ከምዚ ዓይነት ፕራይስ ሪቪው ስለ ዘለዉ ካብኡ ዝመፀ ካብኡ ዝነቐለ ክኸውን ከም ዝኽእል እውን ዓብ ትፅቢት ይንገረሉ ማለት እዩ ናብ ክሪፕቶ እንተኸድና ኸ ክሪፕቶ እንተሪእና ሞ ዝገረደ እዩ ዘሎ ቢትኮይን ኣብዚ ዝሓለፈ 6 ኣዋርሕ ክሳብ ዝዓለ እዚኣ እንተሪእና ቢትኮይን 20,000 ኣሎ ዋግኡ 56% ድሮፕ ገይሩ ኣሎ ሕጂ ከማን ሪካቨር ገይሩ እምበር ዝሓለፈ ቅንያት ክሳብ 19,000 ወሪዱ ነይሩ ከምኡ ድማ ኤቴሪየም ተሪእና ድማ 70% ድሮፕ ገይሩ ኣሎ ካርዳን ወይ ከዓ ኣዳ ድማ 64% ስለዚ ሪሊ ኣዝዩ ድሮፕ ገይሩ ዘሎ ብዛዕባ ክሪፕቶ ብዙሕ ክዝረብ ክእል እዩ ክምለስ ድያ ይምለስን ብዙሕ ኣካታዒ ዘሎ እዩ ንክንፈልጠ ኢለ እምበር ዝያዳ ክሪፕቶ ወሪዱ ኣሎ ኢንቨስት ግበሩ ንክብል ኢለ ይኮንኩ ምክንያቱ ጥንቃቐ ስለ ዘድልዮ እቶም ካልኦት ካምፓኒታት ግን ስቲል ናቶም ቢዝነስ ርጉእ ዝተደላደለ ብቐሊሉ ክቕየር ዝኽእል እውን ኣይኮነን ስለዚ እዞም ብርክታት ብፍላይ ድማ ብመንገዲ ፋንድስ ኢንቨስት ክንገብሮም ከለና ምክንያቱ ኣብቲ ፋንድስ ዝተፈላለዩ ካምፓኒታት ስለ ዘለዉ ገለ ካብኣቶም ንላዕሊ ክመፁ ስለ ዝኽእሉ ክነብል ኢና ስለዚ እዚ ይመስል መብርሂ ድማ ክቐፅል እየ ስቶክ ማርኬት ከም ዝረኣናዮ ዝተፈላለየ ክንርፀን ኢና ናይ ስቶክ ማርኬት ሂስትሪ ተመሊስካ ምርኣይ ግን ካብ መጠን ንላዕሊ ኣገዳሲ እዩ ምክንያቱ መጠን ድሕሪት ቀደም ከመይ ነይሩ ዝፈለጥካ መጠኑ ንቅድሚት ከመይ ክኸውን ከም ዝኽእል ንክትግምግምን ንክትፈልጥን ዝበለፀ ስለ ዝኾነ ስለዚ ስቶክ ማርኬት ብዙሕ ግዜ ስዊንግ ወይ ከዓ ላዕልን ታሕትን ናይ ምባል ተርእዮ ኣለዎ እሱ ድማ ብዝተፈላለዩ ምክንያታት እዩ ገለ ካብቶም ዝኸፍኡ ክንርኢ እንተኮይና ንኣብነት ግሬት ዲፕሬሽን ዝበሃል ኣብ 1929 ክሳብ 32 ዝነበረ ን34 ኣዋርሕ ኣቢሉ 3 ዓመት ኣቢሉ ዝቐፀለ ንሱ ኣብቲ ግዜ እቲ ስቶክ ማርኬት
89% نتحت وريدو ስለዚህ كساب 89% قدي وريدون كديب كم زخل إيكونومينا عالمنا درون الزون ريوان استماغيروني كالك كابتم عبيتي economic recessions زرعنا يوم بتعرف ترينا نوح مخاده لنا ناي كلتشحن شوعتن كساب كلتشحن شعتن زنبري بتناي housing bubble ويكاناي جزاوتي mortgage زجمرة crisis أبتجزيتي stock market كساب 54% نتحت قص وريد نيرو نكباب 10 شوعات وارح نعمت فرقان أبيلو دماغ تيل نيرو سلازي stock market تي مقصاصات ناتو تاريخها جزية دماغ خمزليو ريكافر نخجبر مفلات يدلي كالوت قلل زبلو ترينا مزنا حجوان ونزامدو وزلو ناي .com بابل زبحال زنبري ناي أبكلت تشح زكاة منايتهم انترنت كامبانيز نلعل ديبهم زنبرو ناي حجي .com بابل مزنا كريبتو بابل أتحيزهم كريوو فتينو مالوجن ولا تكالب بركتاتون عب بابل ينيرو بابل مالت كمزي زي مغنياتاوي عبيت مالتيو سو نابنة تجي أبتجزي أبكلت تشح ستوك ماركت 36% دروب جيرو نعسران شدشتن مانزس كبابي نابكلت كلت عامتن قلن أبي لدما كاتيلو مالتيو أبتي ناي .com بابل كلنا ناي سبتمبر 11 ناي نيويورك تيرورست اتاك مسقاطه مدما مستوقش عد سعابه لتي اكستنشن نايتي ريسيشن نوح غزي خمس خيد غير ومالتيو كومون 36% اب 8 شوعات ناي كمبيوتر تريدينج بلاك مانديوم جلس بلو زقاطمه ستوك ماركت ابتغزيتي 86% دروب غيرو نخلت توحد ما قاتيلو مالتيو كومون زي ناي كوفيد اب كلتشحن 10 ورح خلته كاب 10 شعات كساب 13 ورح 3 زغصلناي كلتشحن 10 مالتيو بسنك كوفيد زمته ستوك ماركت 34% تحت وريدو 33 معالت دما وسيدلو نلا على قصو مملاس نخجمر سو ازي كونتكست يبنا اتي ستوك ماركت كما عينت بحري كمزت مالتيو الزخول تباهيلو تي زعبيه نجرجن ستوك ماركت كل جزء معباي ترفنيو امبار اب كمز ناي ستوك ماركت نوصي مخركا منينا خنوسد نخل ندحريلنا كابتوم ليجندز قد محجي 3 4 5 كرايسيس ويكا ناي ستوك ماركت فلاكتويشنز كرويز خالو امو كل جزء دم حيلون كموتو زخلو كم بحال ورن بافت مخركا بكنوسينا ورن بافت ابزو وان زت قند زسمع سبيل بزي نجر كقاطم مخانو بزحلف كلتا عامت يزارب نير سلازي هجي اوانين ورن بافت تسعب كاتراي ما هات صبوك توصل تخل انتهي بلنا مخرناتو قداميت مخرناتو risk comes from not knowing what you're doing ازيا عندهم ستوك ماركت انا زمرهم كاتك قداميت زبن مخريا ريسك مالت انتهي بلنا انتهي تقبر كم زلخا زي مفلات اي ريسك تقدمتنا فورمولا 1 ماكينه ب 300 كيلومتر بر اور يخدو نعنا زت فات كون خلي نوعا كن الروتيني بقوبت اتفز خيد بعد بسكليتا نحنا نحاسب خلنا موتي مثلا نعقل كلاس لزلو ريسكي يكون سلازي ريسك انت مالتيو متن فلتت كذا عبيه متنو ريسك ناكا እና ወደ ላይ ዝኸይድ ስለዚህ ፍልጠት አገዳስ ምዃኑ ይነግረና ማለት ነው ተታጋለይቲ very important again እዚያው ነቶም ተማርናቴ ተደጋጋም ዝነግረ be fearful when others are greedy and be greedy when others are fearful كل ሰብ ሰስዑና ኣብ ስቶክ ማርኬት ሃረምረም ክብል ከሎ ክትንቀቕ ኣለካ ሽዑ ተሓደገኛ ግዜ ይብለና ቢትኮይን 65 ከላ ዓለም ሙሉ ናብ ይኸይድ ነይሩ ሎሚ ግን ኣበየላ 19000 almost ከባቢ 7% ناتو كيدو لهم زرانا يعتبو كومو كالو تمز حجي ستوك ماركت طفاتي خبلو خلو حجي تجزيه ستوك ماركت تاعتولون انفست قبرلون حجي تجزيه جناب كل زي كنا بفلتة بمستوعلن سو كان تابلنا you can make good deal دحن زيادة لنا نحجي by thinking you will hold it forever كل جزيه بستوك ماركت انفست قبر كلا هان تابلنا نحوارك تحزم خانك نروح وانك تحزم خانك فليت كاي خاين بس قبر زلا كامبر نقوارج كوناي كبان لنا قال the most important investment is in yourself اتزبلت investment كل جزء اب نفس خايف سلامنتاي كم ز عينت كرايسيس كما تخلو فلطات انت دي حسكا اب نفس خاف فلطات حسكا دي سنيكا متفاكا سلازخوني سلازي تزعابي investment اب نباب اب فلطات اب تمرتي مخانو
بتدقاقامي ينقرنا كالا قداسي buy something you would hold for 10 years كل جزء invest تقبر كاللغا بوحدو نعسرت عامت كتحوزة تخيل انتو خين كاترا يحازو انت زي كوينو اي تقزاي invest اي تقبراوي بلنا كومون don't put all your eggs in one basket تدقاقامي زبليان كلهم قاقوحوخا اب حاجة جنبي لا يتكبرو بورتفوليو ناتكا كل عينة investment ناي كل هاجرات ناي كل sectors زحازك خونا له كمون spend كمون spend what's left after saving كل جزء دايما اتي invest تقبر جنزب مجمريا كون الله كابتاوي 5 متى زترفكا تراي invest كتقبري بالكان مجمريا سيف غير كا invest تقبر نت زترف دما حشش بلاكا امو داتا دما don't rely on one income اب حدا income depend اي تقبر كم زحجي economic recession متيو نبزح كتصرك كله كاب سراح كسقوق سلتغل كال منقد كلوكا اقداسيو ابزي وانزي اب كمز كرايسيس سنتن حدش كامبانيتا زرعان زعبيا سلازي positive لرايو تتقملو يبلنا كمربا never lose money ገንዘብካ ብሻላ ኣብዘ የድል ነገር ኣይተባኽን ገንዘብካ ዕቱብ ኣተሓዛ ክትገብረሉ ትኽእል ግዜ ሕጂ ይዋኑ ብገንዘብ ፀወታ ግዜ ይኮነን ገንዘብካ ካብ ገንዘብካ ሴቭ ግበር ኢንቨስት ምግባር ድማ ዝበለፀ ግዜ ሕጂ ብሉፃት ካምፓኒታት ከም በዓል ኣፕል ጉግል ክንደይ ፐርሰንት ጎዲሎም ኣለዉ SAP 500 ክንደይ ፐርሰንት ጎዲሎ ንሪኦ ፀኒና ነዚ ተጠቂምካ ሎሚ ኢንቨስት ጌርካ ጽባሕ ንጎድ ሕርቲ ክራይሲስ ሚልዮነር ኮይኖም ዝወፁ ቢልዮነር ዝኾኑ ኣብዚ ዋን ኢንቨስት ገብሪኦም ወረን ባፈት ድማ እቲ ዝዓበየ ኣብነት ናይ ከምዚዩ ንዑ የዝኽተላነ ንዑ ክትክተሉ ድማ ይዕድመኩም ብዛዕባ ስቶክ ማርኬት ክትመሃሩን ክትፈልጡን ክትዓብዩን ተደሊኹም you're welcome to invest እቶም ምሳይ ተማሂርኩም ኢንቨስት ክትገብሩ ትኽእሉ ኢኹም እቶም ኢንቨስት ጌርኩም ዘለኹም እዚ ኩሉ ምኽሪ ንዓኹም እዩ stay there ክንምንታይ ገንዘብና ጎዲሉሎ ብዘይገድስ ክንጸንሕ ኣለና ستوك ماركت قد محجي قديلي كندو كاون العلي دي بدما نتزنا بركنا وسخلكا يوي خيك ستوك ماركت زخسر سبي لن يمزبلو نسخا خا نفسها تخسرها سلامنتاي ابزي وانو تاتو ابزي وانو توص تخين كا تخسرن بركنا يزخونه باسكت ناي بركتات ريسكا ننوع تسنيكا كنزبكا كل غزي يزعبي زحالف 100 عام تختيلنا انترينا يا مالك نوع فيديو غيرلكم زلغو بزح قداس فلت سلازلواي سلازي رايوا شير غبروا ناتكم ريتو ناتكم حسابات دما كم وترو ويلكم نابلو كابس غزازمي اب كالكساب مرحب دحنكونو سسنايو